في منطقة القرن الأفريقي. ስለዚህ በአፍሪካ ቀንድ ከባድ ነገር ተፈጥሯል። ያስቁኛል። ኤርትራ ስትገነጠል እውቅና ሲሰጡ የኢትዮጵያን አንድነት መገንጠል መበተን መሆኑን እያወቁም ቢሆን አድርገውታል። አሁን ግን የሶማሊያ አንድነት ያሳስበናል ብለው ሲነሱ አለማፈር ደብል ስታንዳርድ የሚባለው በአንድ ራስ ሁለት ምላስ የሚሉት አይነት አካሄድ እንደሆነ ግልጽ ነው። ከም ትሪዎም ዘለኹም ነዚ ጉዳይ እዚ ኣብ ወገን ኢትዮጵያ መጀመርያ ነዛ ጉዳይ ናይ ሶማሊላንድ ከማፍልጦ ክብዋ መጀመርያ ነዛ ድራማ እዚያ ኣብ መጀመርያ 2024 ኣብይ ኣሕመድ ዕለት 1 ወርሒ 1 2024 MOU ወይ ከዓ ሜሞራንደም ኦፍ አንደርስታንዲንግ ኢሉ ዘምፅኣ ንሱ ነይሩ። ስለዚ ኣብዚ እዋን እዚ ግድን ክገብር ክዛረብ ዝግብኦ ንሱ ነይሩ። እስራኤል ቀዲማቶላ ብርግፅ ግን እንታይ ገይሩ ኣብይ ኣሕመድ ፅኑዕ ዝኾነ ትእዛዝ ኣመሓላሊፉ ከም ዘሎ ብጭም ዝኾነ ድምፂ ከውፅኡ ከም ዘይብሎ ዝሓነስከ ገለ ካብቶም ናይ ዲፕሎማሲ ምሁራት ናቱ ዝብልዎ ስምዑ ብዘይጅ እንታይ ይብላ ኣሎ ክዛረበ ፀንሐ ግብፂሲ ኣብ ቀርኒ ኣፍሪካ ኣጋጢሙ ዘሎ ብጣዕሚ ተሰሚዕዎም ኣሎ ካልእ ድማ እንታይ ይብሎ ብልፅግና መሲልኩም ፕሬዚደንት ናይ ኤርትራ በቃ ብሓዘን ይብፃሕ ከም ዘሎ ገሊኦም ድኻም ልባ ኣጥሪሉ ኣሎ ሶማሊላንድ እስራኤል ኣፍልጦ ስለ ዝሃበታ Are they crazy or what? How does that affect ኤርትራ? ኤርትራ ብኸመይ ይፀልዋ እዚ ኤርትራ ከም ካልእ ኣካል ናይ ዓለም ክፀልዋ ይኽእል እዩ ግን ንሕና ሶማሊላንድ ንሕና ንግዲ የብልና ዋላ ርክብ የብልና ኤርትራ መንግስቲ ኤርትራ ካብ ሓልዮት ናይ ህዝቢ ሶማል ካብ ሕጊ ወፃኢ ነገራት ንኸይፍፀም ዳይ እምበር ንኤርትራ ብፍሉይ ፀልዋ ኩነታት ወይ ብዝሕዝናን ዘሕጉሳን ኩነታት ኣይኮነን እዚ ግን እዚ ኣገዳሲ ምዕራፍ ክህልዎ ዝኽእል ምዃኑ ትፅልዋናቱ ኤርትራውን ተዛሪባትላ ብዘረባ ክንሪኦ ኢና ቅድሚኡ ግን እዚ ስምዑ ወድሓን ፕሬዚደንት ኢሳያስ አሁን ውጤቱ ምንድን የሆነው በግልጽ ባወጣም ቅሩ አሰብን ፖርት ኤክስፓንሽንን በሚል ከቨር ኢኮኖሚክ እንቅስቃሴና ኢነርጂይዝ አካባቢ ለማድረግ በሚል ከቨር እዛ አሰብ እንደሚገቡ ጅቡቲም እንደዚሁ ፖርት እንደተሰጣቸው ዶራሌን እንደተሰጣቸው ይሄ የሚያሳይ ምንድን አሁንም ኢትዮጵያ ከበባ ነው። አሰብን ግልጽ አድርገን ስላስቀመጥን ከዛም እኛን በነገራችን ላይ ይሄ ቡራ የስ እንኳን ተረዳኩም ታይም ዝብሉ ዘለው ኤርትራ ምስ ግብፂ ጌራቶ ዘላ ዝበሃል ዘሎ ዲል ከምኡውን ግብፂ ምስ ጅቡቲ ጌራቶ ዘላ ስምምዕ ዝበሃል ዘሎ ንኢትዮጵያ ንከበባ እዩ። ከምኡ ዲ ተረዲእኩም ግርም ከምኡ ክርዳእኩም ከም ድሌትኩም እዩ። እዝንኹም ርእስኹም ብኸመይ ትርጉመት ኩነታት ንዓኹም እዩ ዝምልከት። ንስኻትኩም ምስ ራሽያ ዲል ክትገብሩ ከለኹም ምስ ቻይና ወይ እውን ምስ ሩዋንዳ ዲል ክትገብሩ ከለኹም ወይ እውን ምስ ኢማራት ንግሆም ምሸትን ዲል ክትገብሩ ከለኹም ከበባ ወይ ዕፅዋ ኢሉ መንግስቲ ኤርትራ ይዛረበኩም እዩ ድሌትኩም ትገብሩ ኣለኹም። ኤርትራ ድማ ምስ ዝደለየቶ ሃገር ክትሻረኽን ዝምድና ክትገብርን መሰላ እዩ። ያሬት እንደሞ ይገብሮን ያሬት እንደሞ ሓቂ ኣይከውንን። ህዝቢ ኤርትራ ክንዲ ምንታይ ኣብ ጎኒ መንግስቲ ኤርትራ ደው ከም ዝብል ክንርኢ ኢና። እዚኣ ፍፃመ እዚኣ ህዝቢ ኤርትራ ካብ ነዊሕ እዋን ዝፅበያ እያ። ስለምንታይ ምክንያት ክበልኩም ኩማን ኣይደልን እየ ዝኸፈልናዮ ዋጋን ንኸፍሎ ዘለና ዋጋን ንማንም ኤርትራዊ ኣይኮነን ኤርትራዊ ሰብ ንኤርትራዊ እንስሳን ገረብን ከማን ዝስምዖ ቃንዛ ኣለና። ስለዚ እዚ ጉዳይ እዚ ጠጠው ክብል ተኮይኑ መንእሰያት ናብ ግንባራት ተገቲሮም ብዝነብሮ ዋጋ ጥራይ ክኸውን ኣይክእልን እዩ። እዚ ዝኣክል ክልተ ወለዶ ሰዊእና ኣለና። ሰለስተ ወለዶ ከማን በፂሕ ኣለኹ ንብል ንኽእል ኢና። ኣብ ርእሱም ብረታዊ ቃልሲ ካብ 50ታት ዝጀመረ ቃልሲ እንተሪኻ ካብ 4 ተጀሚርካ ሰለስተ ወለዶ ሕሊፍና ኣለና። ሰለስተ ወለዶ ድሕሪ ሕጂ ድማ ድሕሪ 5 ዓመት ካልእ ኩሉ ሰላም ክኸውን ክንብል ኣይንኽእል ኢና because we don't see such a thing ሰላም ክኸውን ተኮይኑ ውሳነታት ናይ ኤርትራ ብፍላይ ምዛሕድእ ሕጂ ኣትያቶ ዘላ መድረክ ናይ ዓለምና ዝበለፀ ኣጋጣሚ ኣብዚኣ ማረምታውን ክገብረላ ዘለኒ ኤርትራ ቅድሚ ሕጂ ዘይገበረቶ ነዚ ክሳብ ሕጂ ጠጠው ኢላቶ ዝነበረት ቅድሚ ሕጂ ንኤርትራ ማንም ሰብ ከምዚ ሕጂ ዕድል ክባ ዝኽእል ኣይነበረን። ስለምንታይ ኣሜሪካ ናታ ዲፕሎማስያዊ ፃዕሪ ምስ ኤርትራ ዝኾነ ርክብ ከይትገብር ዓፅወይ ፓራያ ስቴት እያ ትበሃል ኤርትራ ዝተነፀለ ካብ ማሕበረሰብ ዓለም ከምኡ ዓይነት ሽም ሰሜን ኮርያ ናይ ኣፍሪካ ዝብል ካብ ምንታይ መፅኡ ምስ ሰሜን ኮርያ ዝርርብ ዘካይድ መራሒ ናይ ካልእ ዓለም ብኣሜሪካ ብሕማቕ እዩ ዝጥመት ሕማቕ ስጉምቲ ድማ የጋጥሞ። ስለዚ ኤርትራ ሰሜን ኮርያ ናይ ኣፍሪካ ክብሉ ከለዉ ከም ናይ ሰሜን ኮርያ ካይዳ ወይ ኒኩለር ስለ ዘለና ኣይኮነ እንታይ ደኣ ንሕና ምስ ኤርትራ ርክብ ንዝገብር ከም ሰሜን ኮርያ ኢና ንርዮ እዮም ዝብልዎ ነይሮም። እዚ ብከምዚ ተተረዲኻዮ ኤርትራ ዝኾነ ይኹን ዲል ክትገብር ዕድል ኣይነበራን። ቱደይ ቲንግስ ሃቭ ቼንጅ ነገራት ንፅቡቕና ኮይኖም ኣለዉ። ስለዚ ነዚ ኩነታት እዚ መንግስቲ ኤርትራ ነቲ ኣካይዳ ናይ ዓለምና ልዕሊ ማንም ክርድኦ ዝኽእል ንሱ እዩ። ጥራይ እቲ ዘሎ ኩነታት
حدا عبدي المقبار أخا له يفطر دا يفطرني أنا هوب كم زين السوم زبل وزن له يخون نشتي يكون سخالكم دحريو بس نيرترا بغض تغطى عزوز ነገራችን ላይ ይሄ ቡራ የሚፎክሩት ጦር ሰበቃና አንድ አይነት ሚሊተሪ እኔ አንድ አድቬንቸር ነው የምቆጥረው። ምክንያቱም ኢትዮጵያን የነካ እነሱ መቼም ያውቃሉ ነው የምለው። ግን ብዙ ጠንቅ ለራሳቸው ለህልውናቸው ለህዝባቸው ለሀገራቸው ይኖረዋል። ኤርትራም ኢትዮጵያን አስጠልለው ኤርትራኖች ኢትዮጵያ ጠላት የሆኑትን ማንካት ለኤርትራ መንግስት ህልውና ለሀገሪቷም ህልውና ከባድ እንደሆነ ማወቅ አለባቸው። ከዚህ ከወዲሁ ኢትዮጵያ መንግስትም እንደ በዘዴና በዘዴ ተናገሩት እንጂ በግልጽ ብሩታሊ ኦነስት ሆነን በግልጽ ጉዳዩን ስናስቀምጠው ኤርትራ መሳሪያ ሆና ኢትዮጵያ ላይ ለምታረገው ነገር እርምጃ ሁሉ በደንብ ተጠያቂ እንደምትሆንና ምላሽ እንደሚኖር ምንም መጠራጠር የለባቸው ኤርትራኖች። ምንም ጥርጥር የለውም። ማንም በህልውናው ባንገቱ ሲመጣ ዝም ብሎ ነው የለም። ጅቡቲም ይሄን ሁሉ ገንዘብ كم تري ولا لهم أمانة تسمع وامزله نيرترا ما يتنقله إيرترا نعنا نمهرام نعنا نمشفشاف ويونس على أتنا حليفكم كتبنا بقررنا مسيوم ما فنش أنا مسيوم نعنا كدكرونا تقبرون تلهم كتحطوا توليهم نبل نحطوا تولينا ناس لما نسير ترا بقول ندوي لك نحطوا تولينا غلينا مخنياتو حتى بحتى ندحرو خينو حتى تاتناس لازم أزح نسخاتكم نعلم ولا أكيبكم مسيوم كنديك زي حمد دفاج أنا حزب إيرترا نيرترا زي مسؤول كم زمسل غيركم ما يقوم بينكم ما يكونكم مس كلاتهم علامات تقرابيتكم مسيوم سلازي لومي إيرترا مسكالوت مشارختي برب حازة تأساس روح قرات كنت تأساسر سنة جمرت دك حماكم جميرو قرم ترايهم تبني إذا عمت زياسي بس بغيات تودج الله بس بغيات تودج على حق عايش أسرع شو دشتن بزعبة بوليتيكال سكيورتي انت رايك نزارب هيكون كن حلمنا تيجن انت وحده بس بغديل نود كم زلنا تراي يزردعني كم زيا احميماتهم عمت ملو قدمي 3 ورحنا يزي انترفيوات قدمي ورحنا يزي انترفيوات تريبو تعبيد تبعيتو ايرترا انت هلو انت سراويت لون هنا بليونات تمن قطبا لنا دو درون دلنا دو بلو لنا دو بزخناتو نخلدينا بزخ نقبر نخلينا زبلزنا بريم ريبا مجي نبعتهم قصيرهم يوم ايرترا خدنقص لهم زارب زلو زدنقص لكم ايرترا ود ما يلا مخنياتو ناي دنقاص غزي حليفي تدنقصو سادحينكم يتمنقص ግን ካብ ሕጂ ንድሓር ዝደንግጽ አልኩም አካል የለን ሓንታ አነ ከስማዓኩም ደልየ ዘለኹም ብዛዕባ ሶማሊላንድ ክዛረብ ከሎ እስከ ስምዕዎ የኛ ቤኔቮለንት የኛ ቅን ልቦና እየተቆጠረ አንድ ትንሽ ሀገር ያንድ የአዲስ አበባን ክፍለ ከተማ ማይሆን ህዝብ ያለው ፋክት ነው። ፋክት ነው። ማንም መጥቶ ሊከራከር ይችላል ከኛ ጋር ለመናቅ አይደለም። ፋክቱ ይሄ ነው። ኢኮኖሚያቸው 60-50% በላይ በኢትዮጵያ ህዝብ ሀብት ላይ ጅቡቲ ጌራቶም ዘላ ናይ በሐቅ ሐቁ ይክበኪ ጅቡቲ እንታ ጌራቶም አለ ረዩዚ ናይ ጅቡቲ ጉዳይ ማን በይኒ ለኩም ጅቡቲ ለንቀነ ምስ ኤርትራን ግብፅንሲ ኤርትራ ግብፅስ ምስ ኤርትራ ምስ ጅቡቲ ናይ ወደባት ዲል ጌራ ምሽልና ናይ ኤርትራ ይተፈልጠናሎ ናይ ግብፅ ግን ናይ ጅቡቲ ግን ሹር እዩ ኣብዝረይዎ Djibouti Balo, Djibouti Ports and Free Zone Authorities outside today. The chairman received the Djibouti International at Djibouti International Free Trade Zone. Nahade Lieutenant General Engineer Kamal Al Wazir. Gibsi, Deputy Prime Minister for Industrial Development and Minister of Industry and Transport of the Arab Republic of Egypt. Djibouti naziatom bella gera tuzobtom zalla. I like that. I really like that. يقبومي جبت بليونات ناتنا ناجحتت جنزبنا نابلعت كم جبت هذا تخوني بلونا لي رمش ويت حدا معلتي كاوز قدتك ما تأكمي أنا هاتي جبت تقبرم زلا سمعوا سلازي بقدر معي أمباسادرنا جبتي منيستر بداية وصاينا إثيوبيا تسويعوا أزراريبو أجو نحناكو كنا مسلي لنا أنا بالتلفزيون كيرنا جبتين ذفركم زلنا بركابة هم وصايكو يبلان سخومي هم قويتوت ناتنا يلو منيستر بداية وصاينا إثيوبيا ويون حدا كاباتهم نجبتي تزراريبو بقى مس جبتي نحن نصرح كل نجرنا تزراريبو تودي بلنا يرب نسبح حيتو زتري وزن لهم ليوتنانت جنرال كمال الوزير زبحال زلو ناي اندستري ناي قال ناي جبت مالتي مس جبتي اب جبتي اب فري زون ابتي ودب ناي جبتي يراخبالو ناي إثيوبيا نبرد أطول بوتا خاي دايبلالو بقمت على His Excellency Hassan Mahmoud Minister of Equipment and Transport for the Republic of Djibouti and بتحدد ما زياتهم تراخيبهم كم تزراربوا تحن حتر زبالة سامري قبروا لي من ربزي سلازي انت هم زبل زلو agreement between السويدي electric زبالنا جبت كامباني كبرما SGTD زبالكا دورالي container terminal ركب كم استجبرن development of 23 megawatt solar panel solar power plant
with battery storage on a 3 hectare site in Dorale. ስለዚህ ኣብቲ ዶራለ ዝበሃል ወደብ እንታይ ገብር ኣሎ ናይ መመንጨዊ ሓይሊ ኤሌክትሪክ ክሳብ 23 ሜጋዋት ኣገዳሲ ናታቶም ንእሽተይ ሃገር ስለ ዝኾነ ንዑ ክጠቅም ዝኽእል ከም ድማ ኤነርጂ ሰፕላይ ከምኡውን ባተሪ ዘለዎ ማለት እዩ ሴፍ ክገብር ዝኽእል ኮንቴይነር ተርሚናል ዴቨሎፕመንት እዚ እንታይ ዘብል ዘገባኩም ጅቡቲ ነታ ኩነታት መዝሚዛ ኢሚዲየትሊ ግብፂ ገለ ክትገብሩ ትኽእል ድሕሪ ኮይንኩም ሳኹም ርክብ ገብር ክልየ ትብሎም ኣላ ልክ ዓብታ ግዜት እያ ምክንያቱ እዛ ናይ ሕጂ ረስኒ ኩነታት ምስ ተፈትሐት ግብፂ ኢንቨስት ከም ትገብር ከምዘይ ትገብረሎም ፈልጥዮም ስለዚ ስኩዊዝት ጅቡቲ ነታ ነገር ኣብ ኣኸላያ ስኩዊዝ ዝገብርዋ ናይ ገንዘብ ህዝቢ እዮም እዚኦም ጅቡቲ ማለት ናይ ረብሓ እዩ ምክንያቱ ንኣሜሪካን ቻይና ንክልቲኦም ገንዘብ ዘኽፍል ዘሎ ብዓለም ሓደ ሃገር ጥራይ ጅቡቲ ይበሃል this is history ኣብ ናይ ታሪክ መፅሓፍቲ ከኾን እዩ ኣሜሪካን ቻይናን ሱፐር ፓወር ቁፅሪ 1 ሱፐር ፓወር ቁፅሪ 2 ክልቲኦም ገዛ ክራይ ዝኸፍሉላ ሃገር ጅቡቲ እዩ ኣብ ስዑድያ ከንተልኩም ነው ስዑድያ እያ ትኸፍሎም ኣብ ቀጠር እያ ትኸፍሎም ንኣሜሪካ ኦኬ ኣብ ኢማራት እያ ትኸፍሎም ንኣብነት ኣብ ቀጠር ሓደ 10,000 ዝኸውን ዲ ወላ ክንደይ ዝኸውን ሰራዊት ናይ ኣሜሪካ ዓብ ቤዝ ኣብ ትዕበየት ዝበሃል ቦታ ከም ዘለዎ ይዝንገር ነዚ ሴኪሪቲ ኣሬንጅመንት ግን ቀጠር 10 ቢልዮን ዲ ወላ ቢልዮናት ገንዘብ እያ ንዓመት ንኣሜሪካ ትኸፍሎም ስለምንታይ ምክልኻል ናታ ሴኪሪቲ ናታ ቦም ስለ ዝወሓስ ብግምጣሉ ቻይና ይኹን ኣሜሪካ ከምኡውን ፈረንሳ እኳ ንድዒ ገዛኢት ስለ ዝነበረት ኣይደኖ እቶም በዓል ጥልያን ጃፓን ገለመለ ኣብ ጅቡቲ ዘለዎ ከፍ ኢሎም እዮም ዝጥቀሙ እዩ ዝበሃል ይኸፍልዎ እዮም ዓመታዊ ክፍሊት ናይ ገዛ ክራይ ኣለዎም እዩ ስለዚ ጅቡቲ ነዞም ሃገራት ኣኽፊላ ከም ትጥቀመሎም እዩ ዝንገር ብርግፅ እምቢ ክብሉ ይኽእሉ እዮም ግን ኣነ let's leave that part ምክንያቱ ጅቡቲ ብሓይሊ ንኣሜሪካ ጉረሮ ሒዛ ከተኽፍላ ትኽእል እያ ወይ እውን ገዛ ክራይ ከፍል እንተኢላ ንኣሜሪካ ሲ ኢዳ ጠውያ ከተኽፍላ ትኽእል እያ ኢሉ ዝሓስብን ዝግምትን ሰብ ከም ዘየለን ንፈልጥ ኢና ስለዚ we all know that በቲ ኮይኑ በቲ ተኻርዮም ከም ዝኸፍልዋን ንኢትዮጵያ እውን ከምዞም ካልኦት ትርእይዎም ዘለኹም ከፊልኩም ክትጥቀሙ ተደልይኹም ነዛ ወደብ እኮ ታጁራ ትበሃል እኮ ውሰድዋ ኢሎም ኣብ ኣልሚዕኩም ተጠቐሙ ኢሎም ኣብይ ኣሕመድ ግን ድራማ ዳንበር ክጥቀም ድሌት ስለ ዘይነበሮ ነታ ድራሙ ክቕፅል ስለ ዝደሊ ኣይከኣለም ምክንያቱ ኢማራት እያ ትደልየት ወደብ ናይ ኢማራት ሓይሊ ኣብቲ ታጁራ ክኣቱ ከምዘይክእል ጅቡቲ ከምዘይትእትዎ ስለ ዝፈልጡ ዝነበሩ ንእንሳስ ግዳፋ ሸፈፍ ኢልካ ሓለፋ ኢሎም ናብ በርበራዶ ናብ ዓሰብ ዝብል ናብ ዓሰብ ድራማ ቀይሮም ማለት እዩ ስለዚ ኩሉ እዚ ንሪኦ ዘለና ጅቡቲ እንታይ ጌራቶም ኣላ እዮም ዘብሎም ዘሎ ስለዚ ነቲ ኩነታት ብዝቐልጠፈ መንገዲ ትምዝምዞ ዘላ ጅቡቲ እያ ኢትዮጵያውያን ድማ ንልኩም እዚ እቲ ፒክቸርስ ናይቲ ዲል ዝነበረ ኣይ ቲንክ ንኢትዮጵያውያን ክሕመሙ ኢሎም ዮም ገይሮም ዋላ ብምስኢር ከማ ክገብርዎ ምኻል ረይቦም ገለገለ ኢትዮጵያውያን እዮም ዝብሉ ዘለዎ ከምቲ ፕሮፌሰር ዲ ዋላ እንታይ እቲ ኣብ ቅድሚት ክእውዝ ዝፀንሐ ማለት እዩ ኩሉ እዚ ኣብ ግምት ኢኻ እቲ ኩነታት ኣካይዳ ናይ ዞባና there are many factors ኣብዚ ብዙሕ ክትዛረበሉን ክትባእሰሉን ትኽእል ካልኣይ ኤርትራ ዝሃበቶ መልሲ ድማ ንርአ ኤርትራ ዝሃበቶ በትናቶም መንፅር ድማ ክንርአ ኢና ናው ኤርትራ ዝሃበቶ መልሲ ንብዙሓት ሰባት ወይ እውን ሓያለ ፖለቲካውያን ኪላታት ክትንትንዎ ጀሚሮም ኣለዉ ምክንያቱ ኤርትራ መልሲ ከይሃበት ከላ ኣዛረባ ርስቲ እዩ ቢካዝ ሶማሊላንድ ምስ ኤርትራ ዘመሳሰል ነገራት ኣለዋ እዩ ምክንያቱ ኤርትራ ኮሎኒያል ኤርትራ ብኤሮጳውያን ሃገራት ትግዛእ ዝነበረት ሃገር እያ እዚ ጣልያን እንግሊዝ ከምኡ ታሪክ ኣለና ተኻልእ ቀደም ዝነበረ ታሪክ ግድፍ ኣቢልና ማለት እዩ እቲ ስቴትሁድ ዝበሃል ናይ ሃገራት መሰረት ካብቲ ናይ ኤሮጳውያን መግዛእቲ ስለ ዝብገስ ሶማሊላንድ ድማ ምስ ሶማልያ ዝፈላለየ ኣሎ ምክንያቱ ኤርትራ ብጣልያንን እንግሊዝን ክትግዛእ ከላ ኢትዮጵያ ተገዛእትን እዮም ዝብሉ ስለዚ ታሪካዊ ፍልልይ ኣለና ኣብዚ ሶማሊላንድ ድማ ብብሪጣንያ እያ ትግዛእ ነይራ እታ ሶማልያ ሜን ሶማልያ ድማ ብጣልያን ስለዚ መግዛእታዊ ፍልልይ ኣለና ባህልቲ እዮም ሶማሊላንድን ሶማልያን እንተኾነ ግን ኣብቲ ናፅነት ምስ መፀ ሱሳታት ማለት እዩ ሶማሊላንድን ሶማልያን ሓንቲ ሃገር ክኾኑ ሓሲቦም እዮም ሓደ ቋንቋ ሓደ እምነት ዘለዎም ህዝቢ እዮም እዚኦም ሓደ ቋንቋን ሓደ ሃይማኖት ዘለዎም ህዝቢ እዮም ስለዚ ብሓደ ኮይኖም ፀኒሖም ንውሕዳት ንሓፂር ግዜ ድሕሪኡ ድማ ተፈላለዮም ማለት እዩ ኣብ 1991 ልክዕ ምስ ናፅነት ናይ ኤርትራ ድማ ሶማሊላንድ ኣነ ናፃ ኮይነ ካብ ሶማልያ ኢላ ጉዳያ ክትገብር ጀሚራ ብዓለም ደረጃ ግን ኣፍልጦ ይረኸበትን ናይ ኤርትራ ፍልልይ ግን ኣለዎ ኤርትራ መሰላ ተረጊፃ ተቃሊሳ ኤርትራ ጥራይ ኮነት ሓራ ውፅኣታ ኤርትራ ኣብዚ ዲቴይል ናቶም ዕግርግር ስለ ዘሕርቐኒ እያ ኤርትራ በኣዲስ ኣበባ እትያ ስርዓት እያ ቀይራ ሬጂም ቼንጅ እያ ገይራ ሬጂም ትመፀ ድማ ብድሌት ኤርትራ ይዝቐም ነይሩ እምበር ኤርትራ
ኤርትራ ክትቀውም አይን ከምዚ ሕጂ ኣፎም መሊኦም ዝዛረብዎ ዘለዉ ሃገር ክትከውን ኣይንደልና እንደዝብል ነይሩ ንሓዋሩ ከምዘይ ትዕረነት ሃገር ምገበርዋ or maybe ኤርትራውያን ምገዝዋ ነይሮም ንኢትዮጵያ I don't know one way or the other way ብዝኾነ መንገዲ ዝባ ግንባር ዓብ ሓይሊ ነይርዎ እዩ ፈታውን ፀላይን ትፈልጦ ስለዚ ኤርትራን ሶማልያን የስ ታሪካዊ መፃፀን ክመሳሰል ይኽእል እዩ ግን ዓብ ዝፈላለየ ነገር ኣሎ ኤርትራ ወታደራዊ ፀብለልትነት ሒዛ ብኩሉ መንገዲ ሓይላ እያ ነቲ ወታደራዊ ፀብለልትነት ናታ ድማ ብሕጋዊ መንገዲ ድማ ተኪያ ኣሰኒያቶ ስለዚ ወታደራዊ ቅልፅም ዓወታት ዓቲራ ንስርዓታት በታቲና መፅያ ምስ ኩሉ ደገፋቱ ማለት እዩ ብትኻልእ ወገን ድማ ብዓለም ለኻዊ ሕጊ ንዩኤን ከም ተዓዛብን ኩሉ ዝሳተፉን ግልፂ ዝኾነ ሪፈረንደም ኣካይዳ እዚ ኤርትራ ድማ ናፅነት ዕሸኒ ሉላውነት ዕሸኒ ብምባል ወታደራዊ ቅልፅምን ብፖለቲካዊ መስርሕን ነቲ ሉላውነት ናይ ኤርትራ ሙሉእ ብዘይከራኽር መንገዲ ወዲኣቶ ሕጂ ኤርትራ ኣብ ጉዳይ ሶማልያ እትገብሮ ኣገዳሲ ይኸውን ፈርዲኹምሎም ኣገዳሲ ይኸውን ጉዳይ ናይ ሶማልያ ሉላውነትን ግዛታዊ ሓድነትን ናይ ሶማልያ ይጣሓስ ስለ ዘሎ ኣብቲ ጉዳይ እቲ ክትዛረብ ትፅቢት ይግበረላ ኤርትራ ግን ናይ ሶማልያ መንግስቲ ድማ እንታይ ገብር ነይሩ ይሪኦም ኣለዉ ዝተሓዋወሰ መንግስቲ ምዃኑ ሪኦም ኣለዉ ብመትከል ክድግፍዎ ይግባእ ምክንያቱ ንዖም ዘይኮነ ነቲ ኢንተርናሽናል ሎው ስለ ትድግፍ ዘለኻ በቲ ካልእ ድማ ኣብቲ ኮንትሮቨርሲ ክትኣቱ ከይደልና ኤርትራ እዚ ቬሪ ፋይን ላይን እዮም እንታይ ተጠቂሞም ይጅረይዎ እዚ ኣነ ገሪምኒ ዘሎ ሓደ ዘስተውዕለሉ ከምኡ ክግረምስ እዮም መጀመርያ ፈፅር ዝበለት መልእኽቲ እዮም ሂቦም እቲ ቃላት ድማ ኣቶ የማነ ገብረ መስቀል ሚኒስትር ሓበሬታ ናይ ኤርትራ ከም ንፈልጦ ካብ ዲክሽነሪ ናይ ኦክስፎርድ ሰብ ብቐሊሉ ክርዶ ዘይክእል ቃላት ተጠቂሙ ኣብዚኣ ኣድኒቀ ኣለኹ ኣብ ካልእ ግዜ ቃወም እንደ ቅልል ዝበለ ቃላት እንተዝጥቀም እናበልኩ እንደ ፊድባክ ዝብ ኣብዚኣ ግን ፅቡቅ ገበረ ምክንያቱ ማንም ሰብን ክርዶ ይብሉ ስለዚ እንታይ ገይረ ኣነ ተኸታተልቲ ናተይ ክሕግዝ ኢለ ቅልል ዝበለ ቋንቋ ጌርካ እስከነተይ ኣይ ነቲ ሚኒስትር ሓበሬታ ኣቶ የማነ ኢልዎ ዘሎ ኣቕልሉልና ብምባል ስለዚ እንታይ ኢሎም ኤርትራ መስለኩም መጀመርያ እዚ ንሪኦ ዘለና ናይ ሶማሊላንድ ኣፍልጦ ምባል ሓድሽን ምስጢርን ኣይኮነን ነነዊሕ እዋን ብድሕሪ መጋረጃ ክስራሕ ፀንሐ እዩ plans like this have been developing quietly for a while and they risk causing a serious conflict and instability in the region around the world ስለዚ እዚ ብትሕቲ መጋረጃ ክስራሕ ግን ንፈልጦ ዝነበርና ነቲ ዞባ ድማ ኣብ ዝገደደ ዓዘቕቲ ዝእቱ ምዃኑ ኩሉ ሰብ ይፈልጥ ኢሎም This situation calls for a strong and clear response from the United Nations Security Council and its member countries. ስለዚ እዚ ጉዳይ እዚ ንዞባና ይኹን ዓለምና እውን ዓብ ፀገም ክፈጥር ዝኽእል ስለ ዝኾነ ካብ ኤርትራ ወይ ካብ ገለ ዘይኮነ ካብ ዩኤንን ካብ ሴኪሪቲ ካውንስልን ሓያል ዝኾነ ግብረ መልሲ ክመፅኡ ንፅበ ኢላ ስለዚ እንታይ ኢሎም in particular ብፍሉይ ነዚ ጉዳይ እዚ the People's Republic of China has a special responsibility to act on this issue. ቻይና ኣብ ሴኪሪቲ ካውንስል ቬቶ ፓወር ዘለዋ እያ ስለዚ ቻይና ኣብዚ ጉዳይ እዚ ኩሉ እዚ ዞባ እዚ ዓብይ ሓላፍነት ዓብ ትፅቢት ይገብረላ ነዚ ጉዳይ እዚ ናብ ኣፍልጦ እዚ ጉዳይ እዚ ኣብ ዩኤን ከይሓልፍ ብዩኤን ኣፍልጦ ንኸይትረክብ ስለምንታይ ከምኡ ትብል ኣላ they know already እቲ ከይድ the situation with Somaliland is similar to the Taiwan issue ሶማሊላንድ እዚ ሃገር ትሪእዎ ዘለኹም ምስ ታይዋን ርክብ ኣለዎ ታይዋን ድማ ትሕግዘ እያ ታይዋን ማለት ድማ ምስ ታይዋን ርክብ ምግባር ማለት ድማ ንቻይና ቀይሕ መስመር ናታ ምስጋር ማለት ስለዚ ኣብ ሴኪሪቲ ካውንስል ብፍጹም ክሓልፍ ከም ዘይኮነ ንፈልጥ ኢና ምክንያቱ ቻይና ናይ ሶማሊላንድ ናፅነታ ኣብ ዩኤን ተሓሊፉ ጉዳይ ናይ ታይዋን ድማ ተመሳሳሊ ዕጫ ከጋጥሞ ስለ ዝኽእል ነዚ ከተፍቅድ ኣይኮነን ስለዚ እዚ ዴድ ኦን ኣራይቫል ይበሃል ዋላ ምስ መፃ ኣብ ዩኤን ክሓልፍ ኣይኮነን ስለዚ ናይ ዩኤን ኣፍልጦ ክትረክብ ከም ዘይትኽእል ናይ ቻይና veto power ስለ ዘሎ ክሓልፍ ኣይክእልን ይስብሎ this situation with Somaliland is similar to the Taiwan issue where China has a strongly defended the principle that Taiwan is part of one China should apply the same strong stance here to protect Somali's unity and territorial integrity ስለዚ ልክዕ ከምቲ ናይ ሶማልያ ጉዳይ ብፍጹም ብማንም ክትንከፍ ዘይብሉ ንሕና ድማ ኣብ ጎንኩም ደው ንብላ ዘለና ቻይና ድማ ልክዕ the same መትከል ኣብ ጉዳይ ናይ ሶማልያ ድማ ክትጥቀም ንምሕፀን ስለዚ ልክዕ ከምቲ ዋን ቻይና ፖሊሲ ንብሎ ዋን ሶማልያ ፖሊሲ ዩናይትድ ሶማልያ ንክትሉ ክንድግፍ ኣለና እንድሕሪ ዘይኮይኑ ኣብ ሱዳን ተመሳሳሊ ከጋጥም እዩ ኤርትራ ስለምንታይ ኣብዚ ክትጥንቀቕ ትመርፅ ኣላ መሲልኩም ናይ ሶማሊላንድ ንነዊሕ ዓመታት ዝፃዓረት እያ ናፅነተይ ግባእ እንድሕሪ ኢላ ዓፋር ኣጀንዳ ዝበሃል ትፈልጥዎ ኢኹም ንዓፋር መቒሎም ከም ሃገር ኣፍልጦ ንኽብዎ ኣብ ድራማ ጀሚሩ ኣሎ ኦልሬዲ ኣብ ሕብረት ኣፍሪካ ድሮታ ኣጀንዳ ክዝረብ ጀሚሩ ኣሎ ስለዚ ኤርትራ ኣብዚ ፍጹም ክዝንግዕ ከም ዘይትኽእል ፍሉጥ ነቲ ኩነታት ፅቡቅ ጌሮም ኣንቢቦም ኣለዉ ስለዚ ኤርትራ ብትኽክል ነቲ ኩነታት
نزخونه نزار حجي لا تزال إيرترا كومنتري هي بازال إيرترا بوزيشن حازتن مسوما نزي إسرائيل جراتو زلا نخوننو أي بلتن ويون نتي سومالي لاندي قبعايو بقى تصبو قبرتون أي بلتن انتهى إلا دلا إذا قد دايزي ترقمون يبلون شماود عنبر وتسيد كله يكونن معناته أب يو إن تقبلنا تركب يكونتن تقن دافلتو زبال دما أب يو إن أبالنا يو إن محبر سبع عالم تكون تخل دو تقلني ስለዚህ እሱ ከውን ስለዚህ ኮና አብ ሴኩሪቲ ካውንስል ከሐለፍ ዘይ ከልከይ ስለዝኾነ እዚ ከቢድ ይከውን ይብሉ እቲ ቀንዲ ነው ብዙሓት ሃገራት ደፍረን ደሎ ድማ እዚ ነገር እዚ አብይ አሕመድ ወላ ተዓባይ ፍርህናቱ ሲ ነዚ ናይ ሶማሊላንድ ተደጊፉ ጽባሕንጎ ክልል ሶማል ሃገር ከውን እንድሕሪ ኢሉ ባዕሉ ብዝፈጠሮ ፕሬሲደንስ ባዕሉ ብዝፈጠሮ ኬዝ ኣብ ወቅት መጽያ ትግራይ ሃገር ከውን እንድሕሪ ኢላ አብይ አሕመድ ጽባሕንጎ ፈጠጥ ኣይክብል ስለዚ ንሱን ክትንቀቕ ኣሎ that's why አብይ አሕመድ ቅድሚ ኩሉና አፍልጦ ከብየ ዶ ገለ ብል ነበረ ከምዛ አማይ ዛቶትን ጨዋት ሚልሎ ዝኾነ ይኹን አባል ናይቲ መንግስቲ ድማ መግለጽ ከምዘ ይብ ኤርትራ መግለጽ ንኸይቡ አጠንቂቆምን ክሳብ ዝኾነ ካብቲ ፕራይም ሚኒስተር ደረጃ ድመጽእ ዝኾነ ንኸይግበር ትእዛዝ መሓላሊፎም ዘለ ዝንገር ዘሎ ብግምት አሉ ንሶም እንታይ ክብሉ ጀሚሮም ተቀላጢፎም ኤርትራ ድንጉያ መልሲ ስለ ዝሃበት ታይሎም ናይ ሶማሊላንድ አፍልጦ ክረክብ ከሎ ኤርትራ ብጉዳይ ናይ ልኡላውነት ተዛረበ ኩሉ ግዜ حسوت مخانو شفت مخانو كتفلق جمير الله يمزول زلو سلازي إيرترا بزعبا مجزأتها وعلاتن ويون ناي مجزأتي دوباتن قالن تاريخاوي متأسعان قال سوماليلاند كم سوماليا كدقف قبا وي أبزجن تايم زول زلو إثيوبيا أب إسرائيل 24 نسوماليا حساب سوماليلاند MOU أبز فرمنا له جزء ناي سوماليا الولاونت كبر على ويلا قال كابتن ترير دمت تسمعها هجرات يعني رايلا حججنا بقداينا سوماليا تمساسالي بإسرائيل كنت حسكر لجن عشت زاربتني لهم نيرترا قصي سما صبغ قبرت يرترا تاقدي شو مس إسرائيل تفاتت تاقدي شو أنا كم يزبط سلفش كتكون على يرترا مسواتن بزعبا كالون تخفلو زلنا ذا وحيد الناغينو ساعات كنكون على لنا سقط بلا يرترا صبغ قبرت ولا بقداي فلسطين كهم يا يرترا يرترا ترياتا نفلسطين مفلوط هبتن ብዙሕ ሰባት ኤርትራ ከም ዝደይሎም ይኸጅ ሓሚዎ ጽቡቕ ገበሩ ይላነ ጽቡቕ ገበሩ ንረብሓና ጥራይ ክኾን ኣለዎ ምናልባት ገለ ሰባት ክጸልኡ ንኽእሉ ማለት ሰልፊሽ ምዃን ኣገዳሲ ኣብዚ ኤርትራ ንረብሓና ኤርትራ ጥራይ ምስ እስራኤል ዘከራኽር ነገር ክትገብር ኣይደልኒ ምስ ኣሜሪካ ዘከራኽራ ነገር ክትገብር ኣይደልኒ ምስ ቻይና ዘከራኽራ ምስ ራሽያ ዘከራኽራ ኣይየድልየናኒ ኤርትራ ብጉዳይ ኤርትራ ጥራይ የስ ንኻልኦት ክንሕግዞም እንደሊና ግን ንዖም ክንሕግዝ ክንብል ድማ ኣብ ደልሓመት ክንኣቱ እንደሊና بزي نسو قدان صقمن اب زوريانا وتر مزنبهي اب غوننا دما دوز بلاي نبره احنا نزغنينا نيرنا زغت راي غوننا نيرو سلازي ኤርትራ ከስዋ ይኾኑ ክሰስ ከም ድሌትኩም ኤርትራ ድበልኩም በልዋ ኤርትራ ግን በላ ገረገጥ ማትኩም አላ መልሲ ሂባላ ኤርትራ አነ ደግፈ ያነ ተቃዋሚ ዝቀየር ጉዳይ ካየለን ያቱል ደላ እዚ ጉዳይ እዚ ወላ ኤርትራ ደግፋቶን ተቃዋሚቶን ቻይና ኣብ ሴኩሪቲ ካውንስል ከተልፈ ስለዘይ ኮነት ዝተወደ ጉዳይ በመባል ብላዕሉ ኮይኖም ሎም አለው ኦፍ ኮርስ እቲ ጉዳይ ናዓታቶም ببزح من قد زتنتنوا كنتات مخاني زنقر زلوا هاي who cares إيرترا ناتا قداي ترى ياخد قبر زلوا أبزي قداي زي أبزي قداي ناتينا بعلنا مش نكررلو نحملون كنتات كلونا أي كلني كله تي قداي نايزون كل تحيل تاتون كم زخاني زنقر زلوا أمانجو سعوديان إماراتن زلوا ودير دما كم جزيان أب جزيان نابرت أي خيط كم زلوا يزنقر زلوا ولا ونزي قداي هجي أب قداي ناي ሶማሊላንድ ንሪኦ ዘለና ሱዳን ንሪኦ ዘለና ሊብያ ንሪኦ ዘለና የመን ንሪኦ ዘለና ኣብ መንጎ እዚአን ክልተ ሓይልታት ዝግበር ዘሎ ውግእ ምዃኑ ዝንገር ዘሎ ስለዚ ኤርትራ ወላ እውን ፀቅዒ ሒዛ እንተላ ኣብቲ ፀቅዒ ግን ኣብ ዘይትግደደሉ ግዜ ሓበሬታ ወይ እውን ውሳነ ንክትወስድ ኣይትግደድን እያ ኣይትመርፆን እያ ዘላ ፅቡቕ ድማ እቲ ኣብ መወዳእታ ነቲ ኩነታት ናይ ክልቲኡ ወገን ክቕይር ዝኽእል ወይ እውን ከስተኻኽል ዝኽእል ንኣብነት እዚ ብዙሓት ሃገራት ብተደጋጋሚ ዝብልዎ ዘለዋ ኣብ የመን ኣብ መንጎ ስዑድያን ኢማራትን ሩይ ዝኾነ ባእስን ዕግርግርን መፂኡ ከም ዘሎ እዩ ዝንገር ዘሎ እዚ ናብ ካልእ ኩናት ክምዕብል ዝኽእል ስዑድያ ድማ ተቐርቂራ ኮይኑ ዝስማዓ ዘሎ ንኤርትራ ክደልያ እያ ኤርትራ እዚኣ እያ ክተድልዮም ኣብዚ እዋን እዚ ተስዋይ ምስ ኤርትራ ዲል ክገብሩ ምስ ኤርትራ ዝምድና ክገብሩ ዝደልዩ ዘለዉ እንስኩድ ኤርትራ ትድለየሉ ግዜ እና ኣብ ብኩሉ መድረኽ ይመፅእ ኣሎ ቻይና ክደልዮ ግብፂ ትደልየና ኣላ ስዑድያ ትደልየና ኣላ ንውግእ ዘይኮነ ናይ ኤርትራ ፓርትነርሽፕ ከድልየካ እዩ ብኩሉ መንገዲ ኤርትራ ከም ፓርትነር ክደልያ ኢኻ ስለዚ ኤርትራ ትድለየሉ መድረኽ ስለ ዝመፅእ ዘሎ ኤርትራ ፖዚሽን ናታ ካርድ ናታ ብቁርጡ መንገዲ ክትጥቀመሉ እያ ከም ንሪኦ ዘለና እቲ ሓይልታት ንሓትሕዶም ኣብ ድፍቲ ተፋነንሉ ዘለዉ ኤርትራ ኣብ ርግኣት እያ ዘላ ርግኣት ድማ
ኣሰት ካፒታል ኤርትራ ርጋ ስለ ዘለዎ ኣብዚ ዋን እዚ ንኩሉ ነገር ክትዳልዕ ዕድል ኣለዎ ኣብ ኩናት ከለኻ እናተቃፀልካ ከለኻ እናነደድካ ከለኻን እትገብሮ ካልኩሌሽንን ኣብ ሰላምን ርግኣትን ኮይንካ እትገብሮ ካልኩሌሽን ዓብ ፍልልይ ዘሎ ናይ ሰማይ ምድርን ፍልልይ ዘሎ ስለዚ ኤርትራ ኣብ ውሽጣ ኩናት የብላን ዕግርግር የብላን ስለዚ ኩሉ እትገብሮ ካልኩሌሽንስ ኣብ ርጉእ ኩነታት ኮይና ትውስን ዘላ ተንካሎት ሓይልታት ግን ኣክቲቭ ዝኾነ ኩናት አንጻረን ንረብሐን ንኩነታተን ዝጸሉ ኩነታት ይግበራሉ ናው ስዑድያን ኢማራትን ንውግእ ከኣትዋየን ኢሉ ዝግምት የለን ግን ናይ ክልቲአን ረብሓ ኣብ ብዙሕ ቦታታት ከም ኩናት ኮይኑ ክረአ ምዃኑ ዝንገር ዘሎ ስለዚ ቀርኒ ኣፍሪካ እቲ ዝዓበየ ባትል ግራውንድ እቲ ዝበርትዐ ናይ ዓውደ ኩናት ቦታ ክኸውን ከም ዝኽእል ድሮ ኮይኑ እንዲ ዘሎ ሱዳን ትቃፀላላ እሰይ ምኽንያት እዩ ብተመሳሳሊ ምኽንያት እያ ትቃፀል ዘላ ኩለንተን ሃገራት ንሱዳን ዝድግፋ ዘለዋ ድማ ኣብ ጎኒ ኤርትራ ደው ክብላ ዝኽእላ ሃገራት ምዃና ደጊምና ደጋጊምና ርኢና ኣለና ኣብዚ እዋን እዚ ቅድሚ ሕጂ መሓዙት ዘይነበራ ሃገራት መሓዙት ክኾና ከም ዝኽእላ እውን ይንገር ኣሎ መሓዙት ዘይነበራ መሻርክቲ ዘይነበራ መሻርክቲ ክኾና ከም ዝኽእላ ግምት ኣሎ እዚ ድማ ኣገዳሲ እዩ ስለምንታይ ኤርትራ እውን ቅድሚ ሕጂ ክትረኽቦም ዘይትኽእል ዝነበረት መሻርክቲ ናታ ክኾንዋ ስለ ዝኽእሉ ብፍላይ እዚ ኣብ መንጎ ምን ኢኻ ትብሎ ንስዑድያን ደርወዚስ ኣብ ዝያዳ ላ ካርታ ከሪኩም ኣብ ዝሓለፈ እውን ርኢና ነና ብፍላይ እዚ ኣብ መንጎ እስራኤልን ቱርክን ዝግበር ዘሎ ምፍጣጥ ቱርክን እስራኤልን ከምኡ ድማ ቱርኪ ምስ ኢማራት ትገብሮ ዘላ ምፍጣጥ ቱርኪ ድማ ካብ ነዊሕ እዋን ፖለቲካዊ ዲፕሎማስያዊ ድጋፍ ካብ ቀጠር እያ ትረክብ ቀጠር ምስ ቱርኪያ ትሰርሕ ነይራ ወላ ኣብቲ ግዜ ከጥፍዋ ንቀጠር ኣብ ዝፍትንሉ ዝነበሩ ግዜ እውን እንተኾነ ስለዚ ናይዘን ክልተ ሓይልታት ዝግበር ዘሎ ኩነታት ኤርትራ ዝያዳ ሌቨሬጅ ክትገብሮ ኣለዋ ምክንያቱ ኣብ ጉዳይ ናይ ሱዳን አልቡርሃን ብቀረባ ምስ መን ክሰርሕ ዝመርፅ ዘሎ ምስ ቱርኪ ኣብ ቱርኪ ከይዲ ቀኒዩ ብዙሕ ኣፅዋራት ክረክብ ከም ዝኽእል እዩ ዝንገር ዘሎ ቱርኪ ድማ ትዝዓበየ ንኣብይ ኣሕመድ ሓደገኛ ኣፅዋር ክዕጥቕ ዝኽእል ምዃኑ ዝንገር ዘሎ ሓይሊ እዩ ስለዚ we really need to be very careful ኣብዚ ኩነታት ነዚ ኣድቫንቴጅስ እዚ ክንጥቀመሉ ክንክእል ኣለና ፎር ኤግዛምፕል እዚ እትሪእዋ ዘለኹም ናይ ኣሜሪካ ሚድያ ዘውፅኦ እዩ ቱርኪ ንመጀመርያ እዚ ናይ ኩናት ነፈርቲ ጄት ዝበሃላ ብድሮን ቀይራትን እዩ ዝበሃል ዘሎ this is crazy ካብ ቱርኪ ክንዲዚ ዓይነት ቴክኖሎጂ ይፅበዩ ነይሮም ንመጀመርያ ነተን ድሮናት ናታ ከም ነፈርቲ ኩናት ነዊሕ ርሕቀት ከይደን ዕላማን ርየን ብዘይ ዝኾነ ይኹን ፓይለት ዕላማ ክሃርማ ከም ዝኽእላ ቴስት ጌራ ይበሃል ኣሎ ናው ቱርኪ ከምዚ ክትገብር እንድሕር ኺኢላ ቻይና እንታይ ትገብር ኣላ ኢልካ ክትግምት ራእይ ዝገብረካ this is very incredible news ስለዚ መብዛሕትኦም ናይ ኣሜሪካ ፕሮፓጋንዲስት ብፍላይ ነቲ ኩናትን ቁጠባ ናይ ኣሜሪካ ዝትንትኑ ሰባት ነዚ ጉዳይ ናይ ቱርኪ ብቀረባ እዮም ዝከታተልዎ ዘሎ ቱርኪ ወላ ብቁጠባ ምስ ካልኦት ዝወዳደር ተዘየለ ብዓይኒ ወታደራዊ ብፍላይ ድማ ኣብዚ ናይ ድሮናትን ናይ ሞደርን ዎርፌር ፈፂምካ ዘይነዓቕ ሃገርና ኮነ ይመጣ ኣሎ ፈፂሙ ክነዓቕ ዘይክእል ሃገር ስለዚ ኤርትራ ድማ ምስ ያቶም ሃገራት ብኩሉ ብብዙሕ መንገዲ ትራኸብ ኣላ ኣብ ጉዳይ ናይ ሶማል ኣብ ጎኒ ሶማል ነይራያ ኣብ ጉዳይ ናይ ሱዳን ድማ ልዕሊ ኩሉ ኣብ ጉዳይ ናይ ሱዳን ቱርኪ ንበይኑ ሓጊዙ ክቕይሮ ዝኽእል ኩነታት ከምዘየለ ይፈለጥ እዩ ኤርትራ ኣገዳሲት እያ ክትከውን ስለዚ ምስ ኤርትራ ምስ ቱርክን ኤርትራን ደሓን ዝኾነ ዝምድና ክገብራሉ ዝኽእል ኩነታት ይፍጠር ኣሎ ልዕሊ ኩሉ ግን ኣነ ልዕሊ ቱርኪ ምስ በዓል ቀጠር ምስ በዓል ስዑድያ ዘሎ ርክብ መሊሱ ሶሊዲፋይ ክኾን ኣሎ ምክንያቱ ቱርኪ ምስ ዶናልድ ትራምፕ ዕሙቕ ፅቡቕ ዝምድና ኣለዎ ክብል ኣይክልኒ ቀጠር ግን ኣገዳሲ ዝምድና ስለ ዘሎ ናይ ቀጠር ናይ ስዑድያ ናይ ግብፂ ናይዘን ሰለስተ ሃገራት ዝምድናታት ተጠቒምና ኣብቲ ናይ ክርፍስ ናይ ጂኦፖለቲካ ኤርትራ ብዝበለፀ ንቅድሚት ክትመፀሉ ትኽእል ረብሓናታ ምስ ኣሜሪካ ምስ ካልእ ክትፈትሓሉ ትኽእል ኩነታት እስራኤልን ኢማራትን ዝገብርዎ ዘለዋ ፅልዋል ናይዘን በዓል ስዑድያን ግብፅን ካልኦትን ጌርና ንዑ ፍሪዝ ክንገብሮ ክንክእል ኣለና ኤርትራ ድማ ንቅድሚት ትመፀሉ ኩነታት እዩ ዝረኣየኒ ዘሎ ንዓይ እዚ ኩሉ ንብሎ ዘለና ረብሓ ናይ ኤርትራ ኣብዚ ሕጂ ዘለናዮ መድረክ ንቅድሚት መፅዩ ነዚ ኩሉ ብድሆታት ዝመፀና ዘሎ ፈንጢዝና ክንሰግሮን ክንሓልፎን ኢና ንምነ ዘለና እዚ ንሕና ጥራይ ኮና ናብ ዓለም ንነብር ዘለና ብርግፅ ካልኦት ሃገራት እውን ይነብሩ ኣለዉ እዮም ስለዚ ንሳቶም ከንታይ ይገብሩ ኣለዉ ናበይ ገፆም ይኸዱ ኣለዉ ንዑ ክንርኢና ታሪክ እንዲህ ብሎ መዘገብ ጀምሯል አንድ አብይ አህመድ የሚባሉ መሪ ነበሩ ህዝባቸውን በረሃብ የሚገድሉ ህዝባቸውን በጦርነት የሚፈጁ በዘር እየለዩ እያፈራረቁ የሚጨርሱ
ጭካኔ መለያቸው የሆነ ጠቅላይ ሚኒስትር ነበሩ። ሚሊዮኖችን በጦርነት ገድለው ሚሊዮኖችንም በማፈናቀል የመጀመሪያ መሪ ናቸው እያለ ድምቅ አድርጎ መጻፍ ጀምሯል። ይህንን ሲያደርጉ የነበሩት ደጋፊዎቻቸው ሁሉ በሕግም በሞራልም ወንጀለኞች ነበሩ እያለም ይቀጥላል። ዜጎቻቸውን ማስራብ ብቻውን አያረካቸውም። የህዝብን መለያየት፣ የወገኖችን እንታይም ዝብል ዘሎ ታሪክ ናይ አቢ ነዊሕ እዋን ክፅሓፍ ፀኒሑ ግን ፍሉይ ታሪክ ይፅሕፍ ዘሎ አቢ ኢሎም ምክንያቱ ኣብ ዘበነ ብልፅግና ሃብትን ገንዘብን ኮላይ እኽልን ደገ ኤክስፖርት ይገብር ኣለኹ ዝብል ስርዓት ኣብ ሃገሩ ብዓፀቦም ብጥሜትን ዝሞቱ ዘለዉ ክንዝረድእ ነቶም ዝረድኡ ዘለዉ ሃገራት ነቶም ክረድኡ ዝፈተኑ ግለሰባት ንዓታቶም ከፈራርህን ነቲ ሓገዛት ክህግርን ይተረኣዩ ስለዚ ናይ አቢ ኣሕመድ ታሪክ ልክዕ ከምቶም ቅድሚኡ ዝነበሩ ኣወል ስዒድ እኳ ቀድም ኣቢል ነጊርዎም ነይሩ ናይ ሃይለ ስላሴ ዛንታ ይድገም ዘሎ ኢሉ ሃይለ ስላሴ ኣብ ክንዲ ነቶም ጥሙያቱ ዝሕግዝ ነቶም ጥሙያት ኣብ ዓለም ከይፍለጡ ጥሜቶምን ስቃዮምን ናብ ዓለም ከይበፅሕ ንዑ ዓቢሱ በመሓዝ ንነዊሕ እዋን ክቕፅል ድሕሪ ምፅናሕ ጋዜጠኛታት ናይ ኤውሮጳ ኣትዮም ነቲ ጉድ ምስ ኣውፅዎ ጉዱ ዝተቃልዐ አቢ ኣሕመድ ድማ ልክዕ ነታ ድራማትያ ብዘብለጭ ጎደናታት ናይ ኣዲስ ኣበባ ኢትዮጵያ ዱባይ ትመስል ሃገር ከተማ ወይ ውን ሃገር ከም ዝኾነት ከምስል እናፈተነ ሰብ ብድርቂ ይመውት ከም ዘሎ ሕማቅ ትርኢት ምስቲ ንሱ ክፈጥሮ ዝደሊ ዘሎ ስእሊ ዝገራጮ ስእልታት ስለ ዝመፀ ከእው ጀሚሩ ኣሎ ጥራይ ዘይኮነስ ነዞም ዝጠመዩ ሰባት ስለምንታይ ኣብ ቴሌቭዥን ተምፅዎም ኣለኹም ስለምንታይ ኣጀንዳ እናኾነ ይመፅእ ኣሎ ብምባል ቁጥዕናቱ ክገልፅ ከም ዝተረኣየ ዝንገር ዘሎ ታሪክ ድማ ከምሕሮ ከምዘይኮነ እዩ ዝንገር ርግፅ እቶም ህዝቢ ምርጫኦም ኮይኑ ወይ ውን ሰሪሖም ንኸይበልዑ ዕድል ስለ ዝሰኣኑ እዮም ብተደጋጋሚ ኣብዚ ለንቀነ ዝገበርዎ ቪድዮ ስምዑ كامل فيستهلك عندنا تون ميتنا هنا بعنا لا حدنا تسلم ولينا عندنا تون وجه كناتو ايش تاجزنا من السنة تاود ورده تاود كتمل سناينا ان تصفنا غيرنا انت أنا من تأيوم أنت تقول مدار خوين مدير عادنا خن من الناس بيكوننا لنا وإلنا سمع الناس إناته وأنا أوزم أخلنا عين خير بتلبجنا رينا كاتا بتلبجني أمبر لسه أنت تخون ما كي من الناس هنا إننا تصفاقيرنا أنت نعدي تصدني نعدي وسدني كم تانيك أدم قراتنتك حجون أري أنس كم تريوم زلهم زيوم تم تفناقيلهم أفقدوا تجراي يكون أبكال إثيوبيا وتمساسالين تجراي سلنا رزلنا نمبر بجحات كاب نبرتهم من جزء من تفناقيلهم فعبد تنزعتهم حزبين عن رزلنا ملسنا يمزبلوا زلهم بوليتيكا ناي تجراي يمانن سجى من قديفهم أبتك عند حمرات ناي تسجم أتو كيروم كسرحوا تعويض يكبر لهم على بحزبي معناته تجراي والبريتوريا دفرمت حدا كابوتهم تفناقيلهم زلونا بوتهم كمل سولو زخول من قد كتاتح ግን እዚ ነገር እዚ ድማ ክግበር ከም ዘይኮነ ብዙሓት ይርድኦም ኣሎ ምክንያቱ ወዲ ወረደ ነዚ ነገር እዚ ክገብር ቅድሚኡ ዝነበረ መራሒ እውን እንትኾነ ክገብር ድሌትን ባህግን ወይ እውን ትብዓት የብሎምን ሞራል እውን የብሎምን ምክንያቱ እቲ ኩነታት ንሳቶም ስለ ዝደልይዎን ዘይደልይዎን ጥራይ ዘይኮነ ካብኡ ውፅእ ዝበለ ሓደ ትግራዋይ ብብርትዕ ዝበለ ቃላት ክገልፆ ከሎ ስምዑ ኣዲስ ኣበባ ዘሎ ዝኾነ ይኹን ሓይሊ ብዛዕባ ዝተፈናቐላይ ዘይምልክቱ تسفاي تادسن حزب تግራይ ከዲሐ ስረይ ፈትሐ ኣዋራት ኪሎ ተጎንበ ብድሕሪተይ ንኣድግስ ይኹን ኣብዕራይ ናይ ሰብስ ናይ ግዛዕ ስናውኒ ባርያ ኮይነ ስሩ ብዛዕባ ዝተሓጠቐ ህዝቢ ትግራይ ከውቀይ መጀመርያ ስረይ ምትሓጠቓለ ስርኡ ዝፈትሐ ሰብ ብዛዕባ ስርኡ ዝዓጠቐ ህዝቢ ትግራይ ከውቀይ ሞራል እውን መሰል እውን ይብሉ ኣዲስ ኣበባ ዘሎ ዝኾነ ይኹን ሓይሊ ያ زحزني وتوم أديس أبا زلوا زبحلو زلوا دما بعد سقينان يوم سمعوه ልቲ ከም ፖለቲካዊ መደራደሪ ምጥቃም ይሞራል ይክብል ፍሉጥ ትግራዋይ ጀነራል ሳሞራ ዩኑስ ገሊጾም ሓላፊ ስታፍ ሓይልታት ምክልኻል ኢትዮጵያ ነበር ጀነራል ሳሞራ ዩኑስ ኣብ ውሽጢ ሃገር ተመዛበልቲ ብፖለቲካዊ ረብሓታት ጆሆም መሓዝ ብመሰረቱ ዘይስነ መግባራውን ዘይስነ እሙራውን ምዃኑ ኣስሚርሎም ተመዛበልቲ ዜጋታት ብዘይቅድመ ኩነት ናብ ዓድታቶም ኣቦታቶም ክምለሱ ከም ዘሎምን ዘላቂ መነባብሮን ሃገራዊ ምርግጋእን ንምርግጋእ ዝሕግዝ እንኮ ተግባራዊ መፍትሒ ምዃኑ ኣስሚርሎም ጀነራል ሳሞራ ዩኑስ ጉዳይ ተመዛበልቲ ትግራይ ከምዛ ትሪእዎ ዘለኹም ንዘሎን ዘየሎን ናብ ኤርትራ እናፀጋግዑ
كم دليتهم ملاقص غيرهم من زلو 10 غزي ممصيوم توم جنرالات ولا እንታይ خاطبلهم ممصيوم نتكونتاتنا ፖለቲካዊ ሸቃጥ ይጥቀሙሉ ለው ስለዚህ እንታይ ዝረዘሎ ቃንዛ ናይ ህዝቢ ትግራይ ፖለቲካዊ መሸቀጥ ይገብርወሎ ኣብ ዝነበሩ ነይሮም ገሊኦም ነትኩነታት ጻጥቃም ኮይኖም ይመጹ ነቲ ክሰርዕ ዝፍትን ናይ ብሓቂ ኣብ ትግራይ ዘሎ ፖለቲካዊ ቁርቁስ ዝሕዝንን ዝሕፍርን እዩ የትኛውም ሀገር የጎረቤትን ሰራዊት በገንዘብ አምጥቶ ህዝቡን ያስጨፈጨፈ መንግስት ከአብይ አህመድ በስተቀር የለም በታሪክ የለም በታሪክ ብቸኛው ሰው አብይ አህመድ ነው የትግራይን ህዝብ ከመጀመሪያው ጀምሮ የሚፈልገው ከምድረገጽ ማጥፋት ነው የትግራይን ህዝብ ከምድረገጽ መደምሰስ ነው የሚፈልገው ሊያጠፋው ስላልቻለ በእግዚአብሔር ምህረትና በትግራይ ህዝብ ጥንካሬ ዛሬ የትግራይ ህዝብ በህይወቱ በቦታው በስፍራው አለ የሚሰወው ተሰውቶ ማለት ነው አብይ አህመድ ግን ለትግራይ ህዝብ ያለው አጀንዳ አንድና አንድ ነው ለትግራይ ህዝብ ያለው ዓላማ አንድና አንድ ነው ለተጋሩ ያለው ዓላማ አንድና አንድ ነው ወይ ከመቃብር በታች ወይም ደግሞ ከመቃብር በላይ ከሆኑ ደቂተው ለማይሙሉ ማየት ነው የሚፈልገው ነግሮናል እኮ ከአሁን በፊት ከም ትሪእዎ ዘለኹም እዛ ጓል ዳርጋ ንዓቢ ንፁር ዝኾነ መግለፅን መርገፅን ንፁር ዝኾነ ኣተሓሳስባ ዘለዋ ሰብ እዚኣ እያ ሓንቲ ኣብ ናይ ትግራይ ፖለቲካ ምስ መን እያ ንመን ትድግፍ ዝፈልጦ የብለይን ግን ንዓቢ እቲ እንኮ ፀላኢ ናይ ህዝቢ ትግራይ ምዃኑ ኣነፅ ኢራን ኣበርቲ ኣንቲ ዛረብ ሰብ እንተላ ሓንቲ ካብቶም ኣብ ናይ ትግራይ ኣክቲቪስት ሚድያ ፐርሶናሊቲን እዛ ሰብ እዚኣ እያ and why is this important ስለምንታይ ከምዚ ኣገዳስነት ኣሎ ምክንያቱ ክላሪቲ ናይ ዕላማ ንፁርነት ንፀላኢኻ ኣነፂርካ እንተፈሊጥካ ጓል መንገዲ ንኸትከዓካ ዝወሓደ ዕድል እዩ ዘለካ ናው ኣብ ትግራይ ካልእ ፀገማት የለን ኣይኮነን ፀገም እንጂ ኣብ ትግራይ ፀገማት ብኩሉ መንገዲ ክህሉ ይኽእል እዩ but what is the number one problem number one ቁፅሪ ሓደ ፀላኢ ናትካን ችግር ናትካን ካበይ ዝምንጩ ዘሎ እንድሕሪ ኢልካ ናዊኻ ከተተኩር ዘለካ ካልእ ሰከንደሪ ከም ናቱ ፕራዮሪቲ ስለዚ መጀመርያ ናይ ትግራይ ስቃይ ንዝሓለፈ ጌታቸው ረዳ ኣብ ኣዲስ ኣበባ ኣብ ትግራይ ዝነበረሉ ቀዳማይ ፀላኢ ናይ ትግራይ ኤርትራ ምዃኑ ከቐምጦ ይፈትዩ ባት ኤርትራ ምስ ትግራይ ኮኔክሽን የብላን ውግእ ነይሩ ኣብቲ ውግእ ተፈፂሙ ኤርትራ ካብኡ ንድሓር ምስ ትግራይ ዘራኽብ ነገር ጉዳይ የብላን ተተራኺባ ድማ ንፅቡቕ እምበር ንሕማቕ ኣይኮነን ስለዚ 10 ግዜ ዛ ኤርትራ ምዝራብ ማለት ልክዕ ከምዚ ኣብ እግርኻ ናሕመመካሲ ናይ ሕቆኻ ከኒና ምውሳድ ማለት እዩ so maybe ቀንዲ ሕማምካ ፈሊጥካ ንሕማምካ ዘድሊ ኩነታት ክትገብር ክትክእል ኣለካ ንኤርትራ ገዲፍካ ኣብቲ ቀንዲ ፀላኢኻ ናብ ቀንዲ ፀገምካን ከተተኩር እንተትኽእል ዝሓሸ እዩ ምስ ኤርትራ ፅምዶ ኣይደለኻን ሽርክነት ኣይደለኻን ምሕዝነት ኣይደለኻን ፋይን ዝግድደካ ኣካል የለን በት ኣትሊስት ስፔረስ ንዓና ኣብ ዘየድሊ ቦታ ኣይትፀዋዓና ምክንያቱ ጉዳይ ናትካ ትዛዕበየ ሽግርካ ህዝብኻ ኣበይ ከም ዘሎ ትፈልጥ ነይሩ ኮይንካ ነን ብዛዕባ ኤርትራ 10 ግዜ ቢዚ ክትኮነሉ ትኽእል ጉዳይ የለን ምስ ኤርትራ ዘሎ ኩነታት እኮ ንዓታቶም ዝያዳ ከርብሖም ዳንበር ክሳራ ክኾኖም ዝኽእል ኣይኮኑን ኤርትራ እንተኺኢላ ክትሕግዛካ እንተደይ ሓገዘ ድማ ሸረፋ ሒዛትልካ ፀጋዕ ሒዛትልካ ኣላ እንተወሓደ ምትንኳልን ምፅርራፍን ኤርትራ ኣብ ካልእ ነገር ናብ ፀላኢ ክመልሳ ዝኽእል ዳንበር ረብሓ ንትግራይ ከምፅኣሉ ይክእልኒ ዝኾነ ዓይነት ቂምታ ክህልወካ ኽእል እዩ leave Eritrea alone focus on your problem ሽግርካን ፀገምካን ሪኢኻ ኣብ ሽግርካን ፀገምካን አንተ ተጓይኻ ዝሓሸ እዩ ትመልእኽት የያዝከውን ሰው እንዳታንገላታ ነው አይመታም ኢሰብአዊ የሆነ ድርጊት አትፈጽምበት ነው ይሄን የፈጸመ ይታሰራል ይቀጣል በጥብቅ ዲሲፕሊን ነው የሚመራው ተገደ የገባህበትን ጦርነት ቢሆን ማለት ነው ለምሳሌ ያክል በቲፒኤልኤፍ ጋር የተደረገ ጦርነት ሩትስ ኦፍ ኢንጌጅመንት በእያንዳንዱ ወታደር ኪስ ውስጥ አለ አሁን ጄኖሳይድ የኢትዮጵያ ወታደሮች ፈጥረውብናል ማለት እያሉ በሌላ በኩል ደግሞ የሻዕቢያ መንግስት ነው ጄኖሳይድ የፈጸመበት ሲሉ የነበሩትን በጽምዶ ዛሬ ጫማቸው ላይ ወድቀው እኛን ይከሱናል የትኛውም ፍርድ ቤት ብትሄድ መጀመሪያ የምትጠየቀው ሩልስ ኦፍ ኢንጌጅመንቱ ነው ሩል ኦፍ ኢንጌጅመንቱን መያዝ ድርጊቱ ላለመፈጸም ዋስትና ይሆናል ዋስትና ነው የሚሆነው ይሄንን ድርጊት ሙሉ በሙሉ የሚተላለፍ ሲኖር rules of engagement ሰብ ኣይፈልጣን ኢሉ ይመስለኒ ኣብዚ ባጫ ደበለ ከም ትሪእዎ ዘለኹም እንታይ ዝብል ዘሎ ወታደራዊ ሞራል ናትና እቶም ሰራዊት ናትናሲ ሕጊ ናይ ኩናት ፅቡቅ ገይሮም ዝፈልጡ እዮም ንሱ ድማ ብወረቐት ተፃሒፉ ኣብ ጅቦኦም እዩ ዘሎ ስለዚ ንሕና ዝኾነ ይኹን ግፍዒ ፈፀምናን ብግምጣሉ ግፍዒ ተፈፂምልና ዝብል ዝነበረ ሰራዊት ኤርትራ ግፍዒ ፈፂምልና ዝብል ዝነበረ ተመሊሱ ምስ ዝሰርሕ ዘሎ ህወሓት again ከም ትሪእዎ ዘለኹም ኩሉ እቲ ገይም ጠዋዊኻ ንህወሓት ከም ወንጀለኛ ጌርካ ናብ ትግራይ ትገብሮ ኩናት መዳለዊ ምግባር ኩሉ ብኡ መንፅር ድማ ዝኾነ ይኹን ተሓታትነት መጀመርያ
ኣብ ኢትዮጵያ ኣብ ትግራይ እኳ ዓብ ኩናት ተኻየደ ኣብ ኣምሓራ ይካየድ ኣሎ ኣብ ኦሮሚያ ይካየድ ኣሎ ኣብ ካልእ ወገናት ጋምቤላ እውን ሕጂ ናበርትዐ ዝኸይድ ዘሎ ኩነታት እዩ ኣብ ኩላቶም ድማ ገፍዒ ዓመፅ ምፅናት ናይ ዓሌታት ንሲቪላውያን ታርጌት ዝገበረ ንህፃናትን ደቂ ኣንስትዮን ታርጌት ዝገበረ ዓመፅ ከም ዘጋጥም እዮም ዝነብሩ እዚ ድማ ኣብ ሓደ ቦታ ጥራይ እንተዘጋጥም ነይሩ ንሓደ ናይ ደጋ ሓይሊ ክትከሶ ትኽእል ኢኻ ኣብ ተፈላለዩ ቦታታት ዘጋጥም እንተኮይኑ ግን እቲ ባህሪ ተመሳሳሊ ስለ ዝኾነ ፍጻመ ኣብ ኩሎም ቦታታት ድማ ሓደ ኮመን ዲኖሚኔተር ወይ ሓደ ናይ ሓባር ረቋሒ ዘሎ ናይ ሰራዊት ናይ ኢትዮጵያ እዩ ስለዚ እቲ ባህሪ ምስ ዝተሓሓዝ እዩ ንነዊሕ ዓመታት ድማ ዝደጋገም ዝነበረ ባህሪ እዩ ስለዚ ኣገይ ክንዲ ምንታይ ካብ ናብ ሻዕብያ ከተላግቦ ትፍትኑ ኣለኹም it's always ትፀገም ኣብ ልዕሊኹምን ኣብዚ ባንኩምን እዩ ዘሎ and እቲ ፀገምኩም ድማ ክትፈትሕዎ ስለዘይትኽእሉ ኢኹም ናብ ኤርትራ ተጣዋዊዎ ዘለኹም we know this and you know this ኩልኻትኩም ትፈልጥዎ ኢኹም ኣብዚ ንእሽተይ ክዘራረቡ ከለዉ እስከ በዓሎም ንስማዕ እዮም ማለት ከም ተጋሩ እኳ ብዙሕ ዜ ንረዳደሉ ፀገም እኳ እንተኾነ እምበር ኩሉ ግዜ ናይ ባዕልኻ ወገን እዩ ዝውቀስ ምክንያቱ ፀላይ እዩ ፀላይ ከምዚ ናይ ህዝቢ ንፕሮፓጋንዳ ክጥቀምሉ ናይ ህዝብና ጥሜት ሞት ውርደት ንፕሮፓጋንዳ ክጥቀምሉ ጥራሕ ከይኮነስ ናይ ምፅናት ስትራቴጂኦም ከቐፅሉሉ ከምዝደሉ ይፍሉጥ ስለዝኾነ ፀላኢኻ ምንም ስለዘይትፅበ ኣስተኻኽል ትብሎ ናትና እዩ ሰው ንብልፅግና ዘይትልዎ ከምዚ ዝበሃል ነገር ኣሎ ብልፅግና መታሕ ገበረልና ጀኖሳይድ ሒዝና ንክመፅእ ርኢናዮ እኮ ናይ ባዕልና ካብ ጀኖሳይድ ከድሕነኩም እየ ዝብል መሪሕነት ኢኻ ትወቅስ ካብኡ ብምብጋስ ኢሜጅ ቢልዲንጉ እንተባላሽ ይመስለኒ ናይ ብልፅግና ንኣብነት ባክፋየር ገይርዎ ስንዴ ኤክስፖርት ጀምረናል ኢሉ ተረዲኻኒ ስንዴ ኤክስፖርት ጀምረናል ኢሉ ልኡል ወቅዕ እዩ ብውዕል ፕሪቶሪያ መሰረት እውን ይቕልብ ኣለኹ 70% ባይዞ 70% ናይ ምግቢ ሓገዝ ኣነ ዘቕርበሎም እዞም ኣብ ትግራይ ዘለዉ ተፈናቐልቲ ዞም ነይሩ እውን ዲስፕሩቭ ዝገብር እዩ ዲስፕሩቭ ይገብር ብጣዕሚ ዝገርም ድማ ናይ ኦቻና ናይ ዊልያም ዳቪዝን ዝረኽቦ ናይ ኢትዮጵያ ናይ ፌደራል መንግስቲ 3% ጥራሕ እዩ ዝብል ሕዚ ነዚ ከቃልዕ ዝኽእል ካብዞም ናትና ወገን ትካላት የለን ተበሊቶም ንሱ ኢንተርቴን ክገብርዎ ህዝብነስ መንጎም ሞይቱ ትኽክል ህዚ ከምዚ ያ ኣብዚ ካስምዕዎ ህዝብም ይቅርና የተናገረውንም የሚክድ ነው። ለትግራይ ህዝብ መራብ ተጠያቂው ህወሓት ነው ሲሉም አይናቸውን በጨው አጥበው ነው። ህወሓት የሚባል ድርጅት በህግ የለም ሰርዘነዋል አላላችሁም ወይ? የሌለውንና በህግ የለም ብላችሁ የወሰናችሁበትን ኃይል እንዴት ተጠያቂ ታደርጉታላችሁ? ኤግዛክትሊ ንህወሓት ሓደ መዓልቲ ትነፅጎ ካልኣይ መዓልቲ ድማ ተመሊስካ ንዑ ሓታቶ ትገብሮሲ ርእስኻ ይሰርሕ እንድዮም ዝብሉ ዘለዉ ንዓቢ ዝኾነ እታ ድራማ ሕማቕ ድራማ እያ ኮይናቶም ናብ ሕማቕ ደረጃ ድማ ትኸይድ ስለ ዘላ ዝግበር የለን ኣይ ቲንክ እቲ ኩነታት ካብ ግዜ ናብ ግዜ እናተጋህደ ዝኸይድ ዘሎ ኩነታት ኢና ንርኢ ዘለና ኣብዚ ብወገን ሓገዝ ዝምልከት ሓንቲ ብዛዕባ ኣቢ ዝበልዋ በዚያ ጌርና ክንውዲ ኢና ትግራይ እንግዲህ መሬቱን የወሰደው በኃይል ነው ስለዚህ በኃይል ነው መመለስ ያለበት ካሁን በፊት እኮ ጌታቸው ወልቃይትን በጦርነት የማስመለስ ምርጫው እስካሁን ቴብል ላይ ነው ብሎ ነግሮናል እኮ ጌታቸው ሪዮት ሚዲያ ላይ መጥቶ ወልቃይትን በኃይል የማስመለስ እሱ ምንድነው ኦፕሽኑ ቴብል ላይ ያለው ብሎናል ጠረጴዛ ላይ ያለው አብይ አህመድ ለትግራይ አይመልስም ወልቃይትን አይመልስም ሲጀመርም ያንን ጦርነት ያደረገው ከትግራይ ወልቃይት ወስዶ በወልቃይት እየነገደ ኪሱን ለመሙላት ነው ባይዘው እንደ አብይ አህመድ ድህነትን የሚያሳፍረው የለም ድሃ ልጅ ነው ሀገራችን ኢትዮጵያ ድሃ ናት አብይ አህመድ ላይ ግን ድህነት ብሓፈሻ ከም ንሪኦ ዘለና መጀመርያ ወልቃይት ብኸመይ መንገዲ ምዕራብ ትግራይ ብኸመይ ክምለስ ይኽእል ንዝብል ኣብ እውን ንፁር ዝኾነ መርገፂ የለን ኣብዚ እዋን እዚ ፌደራል መንግስቲ ክመልሶ ከም ዘይደልን ኣብ ድማ ነታ ወልቃይት ወይ ወነት ምዕራብ ትግራይ ዝበሃል ይኹን ካልእ ክፋላት እውን ንኣቱ ፖለቲካዊ ኣጀንዳ ንኣምሓራ ክቦ ይደሊ ንትግራይ ክቦ ይደሊ ምክንያቱ ዓባይ መጣልዒት ካርታ ክጥቀመላ ዝደሊ እቲ ፌደራል ብፍላይ እቲ ናይ ኦሮሞ ሓይሊ ኣብ ሰሜን ፍሉይ ፀጋ ካብ ኣምላኽ ዝመፀትና እያ ዝበልዋ እያ ስለዚ ከምዚኦም ዓይነት ኣከራኸርቲ ቦታታት ባዕሉ ክጎብጦም ስለ ዝደሊ ንማንን ክቦ ኣይኮነን ስለዚ ኣበይ ከመይ ጌርካ ሽግርካ ትፈትሕ ኣብ ዝብል እውን ምርድዳእ ስለዘይተበፅሐ እዩ ዝበሃል ዘሎ በዚ ኮይኑ በቲ እዚ ንሪኦ ዘለና ኣብይ ኣሕመድ ኣብ ናይ ሃብቲ ስእሊ ፕሮጀክት ናይ ብራንድ ናይ ሃብትን ናይ ምዕባለን ናይ ግስጋስን ናይ ብልፅግናን ክነግሪ ዝደሊ ድኻ እንድሕር ኮይንካ ኣብቲ ዓዲ ድማ ምስናቱ ስለዘይከይድ ንዓኻ ሓጊዙ ከብትመካ ግዜ ስለዘይብሉ ንስኻ ካብ ካሜራ ክትለየሉ ተተኻይሉ ድማ ካብቲ ታሪክ እውን ክትለየሉ ካብታ ኢትዮጵያ እውን ክትለየሉ ይደሊ ተሰዲድካ ዲኻ ዋላ ተሸፋፊንካ ዲኻ ኣብታ ስእሊ ናቱ ከተበላሽወሉ የብልካን እዚኣ እያ ዘላታ ፕሮጀክት ብሓፈሻ ብዛዕባ እቲ ዘሎ ኩነታት ብኣወል እስከ ቁርብ ተለይ ክንሰምዕ እንታይ ይብላ ኣወል
هاجر تركبوا سنة ببنياتات أبالات صندوق تخلق في الماريام وتخل تصفاي محاري في حيرة رمديت عالم لاينة تعدسة كحساي بره أخليل فوتو تفنو أليكس كحساي الأمين حسب الله زر سناي قرماين كالوت قدساتن دمتاويان نتي أبناي تقراي مع عسكرات هقات إمزولو خبيت تميت نمفواس زوعل بسم تصمدو بسنكت أميت تحلف في وقت كتهلو يبلان عب تحت زبل جرحو ملوء بملوء أتاويو بتمزابلتي بتأميت نعاتبون تحاسيوم قبل علميت مع عسكرات فاحيلوم زلو تقارو تفناقلت نمحقاز زوعل كونسرت ختدالو ومحسن أبتي نحنا خنركبولو نخيل كفالات تقراي زركب حبرة سب كلنا نابوتو تمليسو بفقرن سنيتن حريسو عاسيدو اخلوقات عنقلالو أبت نحنا زي نركبولو خبابيتات جن كبيد دركن كالق كفوق نقراتن كفتسم نعزبالونا ازي سلاء خنايلو زغبرو زلو أواج سور كويناتي نممكاتو دماناي كلنا حلافناتي زعمام كل أبال تصمدو ببوغونو نقدات تميت كوينوم زلو تفناقلت تقارون محقاز كقبر نسوع زلنا كونسرت كون مقبار كي تحللكم كتسرحون اللابو نحنا بوغنا نقبرو خوليو نتازي ترقم هيوت ندحن عبريسي دم صفابر بزخوني زانا أول ملختكوا بوجل لخ حجز النزدلي أبقربا جزي أكاونت خفيتنا نحبروكم هنا هيوت مدحن جامنا نبركت نزحما قوان إني تتحايزنا نسقرو زحالة فقيقا بنايلوم تسعر ندبسو عوت نتصمدو عوت نحفاش حجي كم نريو زلنا أول ني مجم كذا ترى قصنا يتصمدو كم مخانمة نتكون تاتب تقراي زلو كما جندا كالعلون مزعبو زلو مرداتا كب ردو كوينو يس انت رخيبنا كنحجز نخلينا جن أقول داينا تقراي كون كله يو جست أنا بزوح كزارة بايت سمعونني يخم حزب تقراي ويونا بتقراي زلو تسقم مفتحي كركبو ويون حجز كجبرلو سلدي فتيكم كنانه جن بحفشة إيرترا بزوح يجزال لنا we really have ناتنا يجزال لنا ولا ونا بتقرأ أنت قينو تجارو أميام كله خليهم بحب عبيو إيرترا أنا وزق بروزلو ويبشم إيرترا أنا تليس سمعوه حواتنا لما عندي كنت ناتي 4 مليون نزلت حق يوم هذا قاعد كم ده ادم يزور زي كويس لما عندي كل سب كابوس في الشيخ هذا رغبني انا حواتي يزوم جوغانو متعمي دسينا ارتراويان حواتنا ازي زحلفنا البوتاي ازي لوز بوتا ازي باكار مصيب كنت ناتي 4 مليون لما عندي حق يوم هذا تري ولا لو كنت ماكينه اذا مصيب لوز بوتا ارتراويان حواتنا حق يوم هذا دمصنا تسمعوا اما العالم نزلت صوت الله لهم فاميلاس متعبينا انا مسجد وما عندي متعبينا سيدي ثانك يو عيل حابين عيل كثير هجي كم تريوم دلهم إيرتراويان أحواتنا حجزومنا يبلو لهم زعجي إيرتراويان بشم إيرتراويان زجبر حجز أتوم زحجزكم نتزلكم نتزهبكم ويتكالكم كمرق يزدلي نستسقم اسم حجاز كل جزء سناي نجري أنا نتم حجاز بوليتيكا أجندا ويون بوليتيكا علامة كتكملوا يبلكان نسناي جبرك تحجز دلي خاص صبق لعلو كل ما إيرتراو خين كم إيرتراو تحجز تلا خدمة سناي so إذا قلنا إن تقرأي تحجزوا من يوم حجزهم details I don't know من يوم تم حجزتي من يوم تم وهبتي زفلت كوي بالليل سلازم بزعبهم in details أتيك زارة بعيد لنا تم زحجزوا أملاخي تكالكم at the same time إيرتراويان أبتقرأي ويون أبيتوبيا زلوا أما عسكرا زلوا تمسس على دركي بقالة دما حاوز برتع دركون أقاتي مهم كم زلوا زقلت فيديو تاتوني واتسالو سلازي نزوم سبات زياتهم أم حجاز I don't know for whatever reason هذا جزيت أم حجاز بعلون cool trendy إندز خون تم تجارو activists زقبرو زلوا تعرف نتيجة أجمع نيتقرأي نمقلح respect تبغيو الميديا زلوا سب تم تيك توكرات بفلاي زقبرو موعوعنا تسأجم respect وهذا زقباي نستشجرنا محجاز زقبر سناي تجبار أنا يدقفيه ترى أنت أيوم كمير تراوي زحجاز دي زي بالناخي نعناخي نعتاتهم زحجازكم هاي كسركوني
ማንም ሰብ ክሕግዝ ይኽእል እዩ ስለምንታይ ግን ሓደ ግዜ ንሓዊ ገዲፉ ንኻልእ ክሕግዝ ዝጎይ ኤርትራዊ ኣሎ ግን it always bothers me ማለት እታ ሓውኻ ኣብ ቴሌቪዥን ክመጽእ ስለ ዘይክእል ወይ ብቲክቶክ ዝረበሉ ስለ ዘይክእል ድዩ ወይስ ኣነ እኮ ናተይ ገምጋም ኤርትራውያን ክሕግዙ ምኻሉ ግን በናይ መንገዲ ክንሕግዞም ኣብ ዝብል ክንረዳዳእ ስለ ዘይከኣልና ንኣብነት ኤርትራውያን ከም ዝሕግዙ ተፈሊጡ ዝመጽእ ዘሎም ንስኻትኩም ናትኩም መደምደምታ ክትገብርሉ ትኽእሉ ግን ከም ዝመሰለ እውን ይሰማዕ ኣለኹ ደረቃ ክትግባ ብሸይጥ ሰስተሽሓሽ በአዝ ማሕደር سلام عليكم بقى دخم يلنا عليه هند مسيا بيزا خاتم انا سي علافات ግን ተንገሩ ምስን ገሪ ማሐ እቺ ዘምሓተ ማይ ኣነ ምንም ነገር ዝሕግዘን ሰይ የለኝ ካው ግን ክሕግዘን ኢለ ከዓ ሓደ በዓል ገዛ ገረ ጠሊም ንኸይዱ ምንም ነገር የለኝ ና ገዛ ጥራሕ ሓንቲ ቆልዓ ሒዘን ይኹ ተተኻይል ኤርትራ ዓድኋላ ዓድኋላ ይግዛይ ካው ግን ተኸይድኩም ወላ ቀና ፋት ያቃ ጠሙር ነፍተ ማስከር نم معسكر يديمني هو معسكر بس جزء له بس لما معسكر ونخد بس حياة قال كنا بس ميدا يخبر لهم هو بقى منهم نجاري مچم زياد زرباون على السوشيال ميديا كزرواريه you can say whatever you want you never know تي زربان يرتراي كون عنده نقول ده زبل الله تجمعات بزح الله أب سكرين دوت وسبعات كلها تي زبس حير تراويان نخي حجزو زقددول ويون دحرحر زبلولو مخنيات له إذن ودزني مخنياتو نمن تحجز علىها أتتقبر حجز كان عبي بتصح بزت أمام من قد دقق جبر يخلده نزبل عرسي سلزابوتات ذكر آخر نتبتات سلزلو ستيل تي زقبر حجزاتون إرترايم بزح كجبر مخالو رجز أني أبو جن ستيل تتقبر حجز نبتس بوتا بخميك بتصح خلقن ملسك تركب الله زي ذيك على قدل كويني سمعنا كابو كتيلنا حنت من البات زيانة زكونتات تمتن كتكون تخليها زياسكة بوغنا يا بزغربا معلتات مسكبور بريزيدنتي كرخب عند الرخيبه نيره افتحت صار اعلان نزانا يقل سبات حطو وصاب بيللو بفخرا ولد مشاشا سخفتا زحدروا سبات الله بمغنيات حدش عمد كمزا عينت سكفتان سبات بحفش دمان حزب إيرترا انتاي ملأخت لكا كبر بريزيدنت إليو تملسو حد صار نيره حزب إيرترا قسن بلو قسن اتن فيدلات سلستين ملأختن عميقي عبيت عزبتي لعل بقعت زحمرتو سلايا وحبريتان ودعوتن تانن زم بقس يقزيف ملأختي لك كمت زي كنتيتو تخلينو التحمشة شقوبية ودمشاشاون بحزب إثيوبيا تراي زي كونه بكل حزبتات الزوبات فنفينو ارتفشال كنتيتو تمنتلو او ودكات يركب سلازي انتم ودمشاشانا بإيرترا كينات كي خفت سقات زلكم كبور بريزيدنت هاجري قسن إلكم الله قال بقالا إذا أمالي يجري هذا الله إلكم الله حزب إيرترا قسن إلكا بالأخت حلف الليل الله كم زلاتا تقبلوا رؤوس حدش عمت نملا حزب إيرتران ملا قربا بالتنان ملا علمن عوت كم تريوز لهم كسان زبل تبوك عليو تبوك بسراتيو كم كاب مورال حليفو دقسنا مدرخ يفتر معناته بوغن إيرترا أكسب حجي تفتناتات نابي إيرترا زقسم كناتات بزحنا هلوه زي يقسنو تنقلنياتاتن حماق زفحرون قرباب تسلزلونا كل زي شغل كالكليو يقداسكن كاب إيرترا كسن ترقاقا زي الملغت دمان هزدت هزبي صبوغ زخونيو ندحر خنقسم كوينا دما زيادة نابتكو طباوي قسقاسي دما اسرع شدشن دراتي هلا فتنتنا أتوكرونا كل نجار كبوليتيكا وزينا بقطباوي مأذن غير له عمد خوننا ندلي من البعض قال كبير ترادوت أزلوات حسوت هاد ما كري حدش عمد كنيات حدش عمد كبير تراون قال فيديو تادوت أريال له كمان مصلحة عدي بتعمل لك كم تيجي زبان إليان خلاص مالك زبان إليان زي كونا سركبنا هنا نقربتي دعشوا خلنا إذا قلنا تشال عليهم حديثي كم رخيبة بتعمل صبوا دس بلك زي ما تم محمد حلاس مرامك دس بلك بتعمي وش عمل كده على الفيس اللي جاهم للجهة بزيادة لو مش زبالة تقولي تذكروا قاعد عم تدرس أبي قبل السمرة أزاز حلبة دور حلبة عامل أزاز حلبة سكر مكان مديش عيني أنا وأكون أمشي كلاشان يسمع حموشتان فناو تصبوا بتعمل كلاشان يسمع شديش أنا مقبل نركب جلنا تعمل تصبوا كده تاتا يا ريمونا حدش عم تدم على الحزب المدرسين تلو يوهنا مدرسة الكويتي شيء يوهنا نملا حزب إيرترا أو وشتنا دقة
ቱሪዝም ኢሎም ገይሮሞ ዘሎ ኣዝዩ ብጣዕሚ ደስ ዝብል እቲ ሕብረተሰብና እውን ብፅቡቅ ከውዕሎ ዝድግፍ እዩ ማለት እዩ ተስፋ ዘለዋ ስለዚ ከም ዝሪእዎ ዘለኹም እቶም ከምዚ ዓይነት ቪድዮታት ዝገብሩልና ካብ ጎደናታት ናይ ኤርትራ ኣነ እኳ ነቶም ቪድዮ ዝሰርሓ ብኤርትራ ብዙሕ ኮለል ካብ ትብሉ ሓደ ግዜ ቅልል ዝበለ ህዝቢ ኤርትራ ዝናፍቆ ኣብ ደገ ዘሎ ህዝቢ ኤርትራ ዝናፍቆ ነገር እንተሎ ከምቲ ኣነ ዝናፍቆ ህዝብና ክሕጎስ ከሎ ኣብ ጎደናታት ክዘውር ከሎ ንሱ ዝናፍቅ ህዝቢ ምክንያቱ ኣብ ደገ ዘሎ ኤርትራ ዝበዝሐ ፅቡቅ ናይቲ ህዝቢ ኣብ ኤርትራ ዘሎ ስለዚ ምነ ንዑ ዘንፀባርቕ ነገር እንድሕር ጌርኩም ከም ሓደ ዓብ ነገር ዝገበርኩም እዩ ብዙሕ ግዜ ነገራት ኣይተካብድዎ ክብል እየ ዝደሊ ብዝኾነ ደጋጊመ ነዚያ መልእኽቲ እዚኣ ኣብፅሓልና ስለ ዝበሉኒ ዘብፅሓ ዘለኹ ዕለት 3 ወር 1 ናይዞም ዓበይቲ ባህራት ስነ ጥበበኛታት ኤርትራውያን ኣብ ጀኔቫ ዝካየድ ኮንሰርት ክትሳተፉ ኣነ እውን ብዝተኻለኒ መጠን መብፃዕ እኳ ያቱን ግን ናባ ክሳተፍ ባህግለኒ ናይ ሆፕ ኣብቲ ኩነታት ክሳተፍ ግን ነቶም ካልኦት ድማ ብዝተኻለ መንገዲ ነዞም ኩሎም ዓበይቲ ሌጀንድስ ንምኽባር መፂና ኣብቲ ኩነታት ክንሳተፍ ትዕደሙ ኣለኹም ናባኻትኩም ድማ ከመሓላልፈ ይደሊ ቅንያት ናይ ሓድሽ ዓመት ስለ ዘለና ድማ ርሑስ ቅንያት ሓድሽ ዓመት ይግበረልና ንኩላኻትኩም ኣብ ዘለኹሞ ዓመት ኣብ መወዳእታ እያ ትኸይ ዘላ ስለዚ 2026 መባልዕትና ይግበራ ዓመትን ሓጎስን ዓመት ሰላምን ሓጎስን ቅሳነትን ርቃትን ብልፅግናን ግስጋስን ክትኮነና ይምነ እናበልኩ ብዝያደ ርፍቕ ገትፈኩም